ምምሕዳር ዞባ ደቡብ ቀዳም 25 ሓምለ ንዝኽፈት ሃገራዊ ፌስቲቫል 2015 ብልዑል ማዕርግ ንምክያድ ከካይዶ ዝጸንሐ ምድላዋት ከም ዘጻፈፈ ሓቢሩ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ምምሕዳር ዞባ ደቡብ ፌስቲቫል ቅርዓት ስኒት ብዝብል ቴማ ካብ 25 ሓምለ ክሳብ 2 ነሓሰ ኣብ ቀጽሪ ኤክስፖ ንዝቃናዕ ሃገራዊ ፌስቲቫል ንምምዕራግ ከካይዶ ዝጸንሐ ምድላዋት ከም ዘጻፈፈ ጸሓፊ ሽማግለ በዓላት ዞባ ደቡብ ኣቶ ግርማይ ገብሩ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ግርማይ፣ እቲ ምድላዋት ያታዊ ባህሊ፣ ኤግዚቢሽን፣ ያታዊ መነባብሮን ኣፋዊ ያታን ከም ዘጠቓልልን ጽዑቕ ልምምድን ምድላዋትን ከም እተገብረሉን ኣብሪሁ። ያታዊ ኣልባሳትን ትልሂታትን ልዑል ኣቓልቦ ተዋሂብዎ ከም ዘሎ ዝገለጸ መንእሰይ ግርማይ፣ ብያታዊ መሳርሒታት ሙዚቃ ከም ዋጣ፣ ክራር፣ ከበሮ፣ እምብልታ፣ መለኸት፣ ጸናጽልን በገናን ዝተወሃሃደ ምርኢት እውን ኣካል ናይቲ ባህላዊ ምርኢት ምዃኑ ኣፍሊጡ። ኣወሃሃዲ ኮሚቴ ኤግዚቢሽን መምህር መብራህቶም ተኽላይ ብወገኑ፣ ንባህሊ፣ ልምዓታዊ ንጥፈታት፣ ከምኡውን መበቆላዊ ታሪኽ ህዝብና ዘንጸባርቕ ትሕዝቶታት ዘለዎ ምርኢት ብመሳጢ ኣገባብ ተዳልዩ ከም ዘሎ ጠቒሱ፣ ንተሳተፍቲ ፌስቲቫል ብሓፈሻ፣ ንናይ ምስማዕ ጸገም ዘለዎም ድማ ብፍላይ፣ ዝወሃብ መግለጺታት ኣዕጋቢ ምእንቲ ክኸውን፣ ሞያውያን ከም ዝሳተፍዎ ተገይሩ ከም ዘሎ ሓቢሩ። መበል 102 ውድድር ብሽክለታ ቱር ዲ ፍራንስ ትማሊ ኣዕሪፉ ድሕሪ ምውዓል፣ ሎሚ 22 ሓምለ መበል 17 መድረኹ ኣሰላሲሉ። ዳንኤል ተኽለሃይማኖት መበል 12፣ መርሃዊ ቅዱስ ድማ መበል 14 ደረጃ ወጺኦም ኣለዉ። ንምሉእ ትሕዝትኡ ኣማኑኤል ኣዛራዝ። ክብርታት ቅድድም ብሽክለታ ኤርትራ ካብ መድረኽ ንመድረኽ ኣብ ቱር ዲ ፍራንስ እናዓበየ ይመጽእ ኣሎ። 161 ኪሎ ሜተር ኣብ ሸፈነ መበል 17 መድረኽ ቱር ዲ ፍራንስ፣ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ምስታ 28 ኣባላት ሒዛ ዝተፈንጨለት ጉጅለ ብምውጻእ ንልዕሊ 120 ኪሎ ሜተር ተጓዒዞም፣ ዳንኤል መበል 12፣ መርሃዊ ድማ መበል 14 ደረጃ ብምሓዝ ውድድሮም ፈጺሞም። በዚ ውጽኢት ተሓጊዙ ዳንኤል ብውህሉል ግዜኡ ካብ መበል 52 ናብ መበል 41 ክድይብ እንከሎ፣ ክለብ ኤምቲኤን ብውጽኢት ታሽዓይ ደረጃ ዝሓዘ ቤልጅማዊ ሰርጅ ፓውሊስ መርሃውን ዳንኤልን ተሓጊዛ ናይ ካልኣይ ደረጃ ቦትኣ ከተውሕስ እንከላ፣ ብክለብ ሞቪስታር ተነጺፉላ ዝጸንሐ ናይ 20 ደቂቕ ፍልልይ ናብ 16 ከተውርዶ እውን ክኢላ ኣላ። ብዘይካዚ ዳንኤል ኣብ ቀጠልያ ማልያ ዝነበሮ 39 ነጥቢ ናብ 51 ብምድያብ መበል 22 ደረጃ ሒዙ ኣሎ። ክለብ ኤምቲኤን ኩቤካ ንናይ ጋንታ ናይ ግዜ ውድድር ንምዕቃብን ተተኻኢሉ ድማ ነታ ኣብ ቅድሚኣ ዝነበረት ሞቪስታር ንምቕዳምን ሰለስተ ተቐዳደምታ ክልቲኦም ኤርትራውያንን ቤልጅማዊ ሰርጅ ፓውሊስን ብምህዳም እያ ናብ ናይ መወዳእታ ሕንጻጽ ተጓዒዛ። ኣብ 110 ኪሎ ሜተር ኣብ ዝተኻየደ ናይ ቅጽበታዊ ውድድር ዳንኤልን መርሃውን ተመራሪሖም ሻብዓይን ሻምናይን ደረጃ ብምሓዝ ብድምር 15 ነጥቢ ኣዋህሊሎም። እዚ ምስታ ኣቐዲሙ ዳንኤል ዘመዝገቦ 39 ነጥቢ ተደሚሩ ኤርትራ ኣብ ወርልድ ቱር ነጥባ ናብ 54 ክድይብ ዝገበረ ህሞት እዩ። This is Thibaut Pinot at the front with the MTN Qhubeka boys just behind, and they're revving it up again as well here, as Kudos is the man, the youngest man in the race, is trying to counter the move of Mathias Frank. There as Pinot comes around the corner, and Pinot is thinking about the descent which lies ahead, and it's Kudus once again has seen the back wheel of Thibaut Pinot. Just 21 years of age, that rider there, Phil. He's ridden a Grand Tour before. He rode the Vuelta a España. I thought it was a bit of a tough call to bring him to the Tour de France as ጀርመናዊ ተቐዳዳማይ ሳይሞን ጌሽካ ድሕሪዛ ናይ ቅጽበታዊ ውድድር ሞሊቑ ብምውጻእ ንልዕሊ 45 ኪሎ ሜተር በይኑ ተጓዒዙ ቀዳማይ ኮይኑ ብምዕዋት ነቲ ቅድሚ ሕጂ ኣብ ዙር ጋቦን ሻድሻይ ደረጃ ዝሓዞ ዝበለጸ ውጽኢቱ ብክሓስቦ ዘጸግሞ ናይ ቱር ዲ ፍራንስ ዓወት ደሪዕዎ። ካልኣይ ኣሜሪካዊ ኣንዱ ታልያንስኪ፣ ሳልሳይ ድማ ኮሎምቢያዊ ሮበርቶ ኡራን ኮይኖም ሕንጻጽ ረጊጾም። ኤርትራውያን ተቐዳደምቲ መርሃዊ ቅዱስን ዳንኤል ተኽለሃይማኖትን ኣብዚ ኣብ ተሪር ዓቐብ ዝተዛዘመ መበል 17 መድረኽ ቅድሚቶም ንብጫ ማልያ ዝቃለሱ ዘለዉ ስሙያት ተቐዳደምቲ መበል 12ን 14 ደረጃ ምሓዞም፣ ክለብ ኤምቲኤን ምስቲ ታሽዓይ ደረጃ ዝሓዘ ካልእ ተቐዳዳሚኣ ሰርጅ ፓውሊስ ዘመዝገቦ ውጽኢት ተወሲኽዎ፣ ንመላእ ሕብረተሰብ ቅድድም ብሽክለታ ዓለም ዘገረመ ውጽኢት ኣብ ምምዝጋብ ትርከብ ኣላ። መርበብ ሓበሬታ cyclingnews.com ድሕሪዚ ውጽኢት ኤምቲኤንን ውጽኢታን ምስ ጽውጽዋያዊ ፍጥረታት ዝተኣሳሰር እዩ ክትብል፣ እዛ ብዕድመ ፋልማያ ኣብ ቱር እትርከብ ጋንታ ዓቕማ ጉልቡት እዩ ክትብል እታ መርበብ ሓበሬታ ወሲኻ ኣስፊራ ትርከብ። What about Team MTN Qhubeka? Three riders from MTN Qhubeka getting into the breakaway. The two riders from Eritrea, Merhawi Kudus, Daniel Teklehaimanot, and of course the Belgian rider Serge Pauwels. It's a very good move. They moved into second place in the team race the day before the rest day. And now the two teams that are one and two are Movistar and MTN Qhubeka. And they've both got three men in the front group. ኣብዚ ናይ ሎሚ መድረኽ ብውህሉል ግዜ ሳልሳይ ደረጃ ሒዙ ዝኣተወ ኣሜሪካዊ ቲጄ ቫን ጋርደን ብሕማም ጸወታ ከቋርጽ እንከሎ፣ ኣልቤርቶ ኮንታዶር ድማ ኣብ ከቢድ ጥንቃቐ ዝሓተቶም ቁልቁል ብምውዳቑ ብሽክለታ ብምብልሻውን ውህሉል ግዜኡ ካብ ብጫ ናብ 6 ደቂቕን 40 ካልኢትን ደይቡ። በዚ ድማ ውድድር ብጫ ማልያ ኣብ ዝመጽእ ሰለስተ መድረኻት ኣብ መንጎ ናይ ክልተ ጋንታት ተቐዳደምቲ ክሪስ ፍሩምን ግራንት ቶማስን ካብ ክለብ ስካይ፣ ከምኡ ድማ ናይሮ ኪንታናን ኣሌሃንድሮ ቫልቬርደን ካብ ክለብ ሞቪስታር ክትሕጸር እያ። ብጫን ናይ ዓቐብ ማልያን ምስ ፍሩም፣ ጻዕዳ ምስ ኩንታና፣ ቀጠልያ ምስ ፒተር ሳጋን። ዓወት ንምነየልኩም ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን። ናብ ካልእ ዜና ምስ ንሰግር፣ ኮሌጅ ሕርሻ ሓመልማሎ ብ19 ሓምለ 410 ተምሃሮ ብቀዳማይን ካልኣይን ዲግርን ዲፕሎማን ምምራቑ ዝፍለጥ እዩ። ተመረቕቲ ልምዓታዊ መደባት ንምድንፋዕ ብዝተማህርዎ ዓውዲ ዓጸፋ ከም ዝጽዕሩ ኣረጋጊጾም ኣለዉ። ወኪል ኤሪና መሓሪ በላይ ንተመረቕቲ ኣዘራሪቡ ንዘዳለዎ ጸብጻብ ያሲን ሳልሕ። ተመረቕቲ ኮሌጅ ሕርሻ ሓመልማሎ፣ ህዝብን መንግስትን ብልዑል ጽንዓትን ተወፋይነትን ኣብ ዘሰላስልዎ ዘለዉ ውሕስነት መግቢ ናይ ምርግጋጽ ንጥፈታት እጃሞም ከም ዘበርክቱ ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ መንግስቲ ኣገዳስነት ብቑዕ ሞያን ፍልጠትን ዝዓጠቐ ዜጋ ተገንዚቡ፣ ክሳብ ላዕለዋይ ደረጃ ትምህርቲ ዝዝርጋሕ ናጻ ናይ ትምህርቲ ዕድላት ምርሓው ዓቢ ጸጋ ከም ዝኾነ ብምጥቃስ፣ ብዘይ ጸገምን ቁጠባዊ ሕጽረትን ኩሎም ብማዕረ ብዲፕሎማ፣ ዲግሪን ማስተርስን ክምረቑ ምኽኣሎም ድማ መርኣያ ናቱ ምዃኑ ብምብራህ፣ ርሑቕ ንዝጠመተ ስትራቴጂ ልምዓት ንምዕዋት ኣበርቲዖም ከም ዝሰርሑ ገሊጾም። እንታይ እዩ፣ ንሕና እቲ ቀንዲ ቁጠባ ናይ ሃገርና ኣብ ሕርሻ ዝተመርኮሰ እዩ። ሓደ ካብቲ ፉድ ስትራቴጂ ናይ ሃገርና ድማ፣ ንሕና ከመይ ጌርና ብመግቢ ዓቕምና ንኽእል እዩ። ነዚ ንኽተግብር ተኾንካ ከዓ ሕርሻ ተኪርካ ክትሰርሓሉ ክትክእል ኣለካ። ሕርሻ ተኪርካ ክትሰርሕ ተኾንካ ከዓ ዓቕሚ ሰብ ክትምልምል ኣለካ። ነዚ ብምግባር ድማ እዚ ሕርሻ ሓመልማሎ ተደኪኑ ብመጠን ድማ፣ ካብ ዲፕሎማ ክሳብ ማስትሬት የምህር ኣሎ። ነዚ ክትሪኦ እንከለኻ ከዓኒ ዓብዪ ኣገዳሲ ኮሌጅ እዩ። ንዓኻ ንምምዕባል ንውልቅኻ ማለት እዩ። ብኡ ቢልካ ድማ ንሃገርን ካልእን ውሕስነት ዘለዎ ነገር ንምፍጣር ስለ ዝኾነ ብጣዕሚ ጽቡቕ ነይሩ። ልዕሊ ኩሉ ግን፣ ኣባላት ናይዚ ኮሌጅ ካብ ዲን ክሳብ እቶም መማህራንን ብጾተይ መማህርተይ ማለት እዩ፣ ኩሉ ምትሕብባር ስለ ዝገበሩለይ ከዓ ብዓወት ክዛዘም ክኢሉ ማለት እዩ። ሓደ ምሁር ንብል ከለና፣ ካብ ሕብረተሰብ ነፍሱ ቀይሩ ንሕብረተሰብ ክቀይር ዝክእል፣ ሕጂ ምስቲ ዘሎ ናይ ሎሚ ግዜ ቴክኖሎጂ ከም መነሰይ መጠን ወይ ኩላትና ማለት ተመረቕቲ ብዙሕ ስራሕ ኣሎ። ፍረ ጻዕሪኻ መወዳእታ ወይ ዕላማ ትወቅዕ ማለት እዩ። መንግስቲ ኤርትራ ከ ነዚ ደረጃ እዚ ንበጽሕ ዝለዓለ ተራ ተጻዊቱ። ኮሌጅ ሕርሻ ሓመልማሎ ብዝተገበረላ ልዑል ወፍሪ ንትምህርቲ ምቹእ ኮይኑ ከም ዘሎ ዝጠቐሱ እቶም ተመረቕቲ፣ እዚ ድማ ተዋዲዱ ብዘሎ ንሕርሻዊ ምርምር ዝሕግዝ ትሕተ ቅርጽን መሳለጥያታትን ምዃኑ ሓቢሮም። ከም ንፈልጦ 80 ሚእታዊት እንታይ እዩ ህዝብና? ሓረስታይ እዩ፣ ኣብ ሕርሻ ዝተመርኮሰ ነብር ማለት እዩ። ስለዚ ቀሊል ተራ ኣይኮነን ዝጻወት ማለት እዩ። ኣነ ሓንቲ ከም ለበዋ ክብላ ዝኽእል፣ እቲ ተምሃራይ በዚ ምስ ተማህረ ኣብቲ ሞያታት ከምዚ ኢንተግሬት ዝተሓሓዝ ምሽ ኣሎ። እዚ ናይ ጸባን ውፅኢት ጸባት ሕጂ ኢኮዴሪ ትብል ጀሚርና ኣለና፣ ተጀሚሩ ኣሎ ኣብዚ ኮሌጅ ማለት እዩ። ርኢኻ ተደኣ ኮንካ እሱ ከዓ ሓደ ኣብነት እዩ ካብቲ ናይ ምዕባለታት ንሪኦ ዘለና ማለት እዩ። ናይ ዴሪ ኣለዋና፣ እዚ ብኣኒማል ሳይንስን ብቬተርናሪ ሳይንስ ከዓ ብምውሃድ ማለት እዩ፣ ንጥዕና እንዳተኸታተሉ ማለት እዩ። ኢን ኣዲሽን ካብ ኣግሪካልቸር ኢንጂነሪንግ እንተ ደኣ ተሓዊስዎ እዚ ሕጂ እንታይ ማለት እዩ፣ ነቲ ኣብቲ ፕሮሰስ ክኸውን ከሎ ብናይ ኢንጂነሪንግ ዝስራሕ ማለት እዩ። ስለዚ ራእዮም ሰለስቲኦም እንተ ደኣ ተዋሂዶም ሓደ ዓቢ ነገር ክትብል ትኽእል ማለት እዩ። እቲኦም ነይሮምና ከዓ GA ግራጁዌት ኣሲስታንት ማለት እዩ። ንሳቶም ብዙሕ እዮም ዝሕግዙና ኣብቲ ናህና ስራሕ ማለት እዩ። ነርሰሪ ነይርና ብዓብዩ። ንሕና ሕጂ ላቦራቶሪ ዘይኮነ መብዛሕትኡ ነርሰሪ ኢና ንጥቀም። ኣብኡ ስለ ዝኾነ እቲ ናህና ፕራክቲካል ንርእዮ ንተኽለሉ ንዘርኣሉ ማለት እዩ። እዚኣ ናተይ ሞያ ብሆርቲካልቸር እንዲ። ሆርቲካልቸር ክንብል ከለና እዚ ናይ ፍዮርታት፣ ኣሕምልቲ ምስኡ ዝተኣሳሰር እዩ እቲ ናህና ትምህርቲ። ካብ ኩሉ ጽቡቕ ነገሩ ናይ ውልቅኻ ትገብረሉ ነገር ስለ ዝኾነ እዩ። ናይ ውልቅና ጌርና ክንምዕብለሉ ከዓ ምሽ ዓቢ ተስፋ ኣለና። ድሕሪ ናይ ትምህርቲ እዋናት ኣብቲ ምደባ ኣብቲ ናይ ፊልድና ስለ ተመደብና ዓቢ ናይ ተመክሮ ስራሕ ቀሲምና ንቐጻሊ እውን ኣድማዕቲ ኮይና ወይ ውፅኢታውያን ክንከውን ኣብቲ ናይ በቲ ሞያና ንቐጻሊ ክንምደብ። ንሕና ከዓ ክሳብቲ ዓቕምና ደፍቅዶ ደይኮነስ ልዕሊኡ ኸማን ዓቕሚ ወይ ብቕዓት ተሂብና ናይ ብሓቂ ንመንግስትናን ንሃገርና ንህዝብና ክነገልግል ዓቢ ሓላፍነት ትስከም ኣለኹ ማለት እዩ። ኮሌጅ ሕርሻ ሓመልማሎ ብ19 ሓምለ ብዝተፈላለየ ዓውድታት ሕርሻ 13 ብማስተርስ፣ 219 ብባችለር ዲግሪ፣ 178 ድማ ብዲፕሎማ ብጠቕላላ 410 ተምሃሮ ከም ዘመረቐ ይፍለጥ። ምስ ታሪኻዊ ኣመጻጽኣን ኣመዓባብላን ሓደ ካብቶም ንሃገራዊ ያታዊ ስነ ጥበብና ዘቖሙ ቢዛንታዊ ስነ ጥበብ ዘላሊ ሰሚናር ብ21 ሓምለ ብሰገን ጉጅለ ኤርትራውያን ስነ ጥበበኛታት ተኻይዱ። ኣብቲ ኣስታት 80 ዝኾኑ ዕዱማት ኣጋይሽን ስነ ጥበባውያንን ዝተረኽብሉ ኣጋጣሚ፣ ዋና ጸሓፊ ሰገን ጉጅለ ኤርትራውያን ስነ ጥበበኛታት ኣቶ ብርሃነ ኣዶናይ፣ ቢዛንታዊ ስነ ጥበብ ኣብ ራብዓይ ዘመን ምስ ምእታው ሃይማኖት ክርስትና ብመንገዲ ሶርያውያንን ግብጻውያንን ፈለስቲ ዝተኣታተወ ናይ ቅብኣ ቅዲ ምዃኑ ጠቒሱ፣ ኣብ ምንቃሕ ሕብረተሰብ ብሓፈሻ፣ ኣብ ምዕባለ ዓውዲ ስነ ጥበብ ድማ ብፍላይ ዓቢ ኣበርክቶ ከም ዝገበረ ኣረጋጊጹ። ብቅዲ ቢዛንታዊ ስነ ጥበብ ዝተሳእለ ቅብኣ ካብ ባህሪ ተቐዲሑ ዘይስፈር፣ ብቐሊል ዝስራሕ፣ ኣብ ኣገዳሲ መልእኽቲ ዘተኩር፣ መጠን፣ ቅርበትን ርሕቀትን ዘይሕሉ፣ ምፍላይ ኣዒንቲ፣ ምንዋሕ ኣካላት፣ ድሙቓት ሕብርታትን ባዶ ድሕረ ባይታን ዘዘውትርን ናይ ፊት ትርኢት ኮይኑ፣ ድሩቕን ህይወት ዘይብሉን ብቅርጺ ድማ ጸፊሕ ምዃኑ ብምምልካት፣ ምስ ግዜ ግን ብደፋእታዊ ምዕባለ ግቡእ ኣጠቓቕማ ቅርበትን ርሕቀትን ናይ ጎኒ ትርኢታት ኣብ ድሕረ ባይትኡ ድማ ቅርጻ መሬት ከም ዘተኣታተወ ኣነጺሩ። ቅዲ ቢዛንታዊ ስነ ጥበብ ብብዝሒ ኣብ ግሪኽ፣ ኢጣልያ፣ ሩስያ፣ ሶርያ፣ ግብጺ፣ ቱርኪ፣ ሱዳን፣ ኢትዮጵያን ኤርትራን ዝኣመሰላ ሃገራት ከም ዝዝውተር ዝሓበረ ኣቶ ብርሃነ፣ ስነ ጥበባዊ ስርሓት ብተራን ኣበርክቶን ኣብቲ ዓውዲ ዝነጥፉ ሰብ ሞያ ስለ ዝዓቢ፣ ንታሪኽናን ባህልናን ብሓቀኛ ምስሊ ንምንጽብራቕ ዝተራቐቐ መጽናዕቲ ከም ዘድሊ ኣስሚሩሉ። ስነ ጥበባዊ ወልዱ ኣፈወርቂ ብግዲኡ ኣብ ዘቤታውን ጸጋውን ቱሪዝም፣ ኣድባራት፣ ገዳማትን መሳጊድን ዘሎ ኣሳእል ህያው ምስክር ናይ ቢዛንታዊ ስነ ጥበብ ምዃኑ ጠቒሱ፣ ሕብረተሰብ ብሓፈሻ መንእሰያት ድማ ብፍላይ ኣብዚ ዓውዲ እዚ ዓሚቖም ክዝትዩ ተላብዮም። ተሳተፍቲ ኣብ ዝሃብዎ ርእይቶ፣ እቲ ሰሚናር ኣብ ምብራኽ ፍልጠት ዓውዲ ስነ ጥበብ ብፍላይ ድማ ቅብኣ ዝለዓለ ተራ ከም ዘለዎ ጠቒሶም፣ ተመሳሳሊ ኣስተምህራዊ ሰሚናራት ብዝሓየለ ክቕጽል ተማሕጺኖም። ሃገሮም ወኪሎም ኣብ ዓለምለኻዊ መድረኽ ስፖርት ቅነ ውድድር ኩዕሶ እግሪ ዳና ካፕ ምስታፎም ሓበን ከም ዝፈጠረሎም ተጻወትቲ ገሊጾም። ንሳቶም ወሲኾም፣ ኣብ ዝተፈላለያ ሃገራት ዝርከቡ ዜጋታት ባንዴራ ሃገሮም ኣብ ዓለምለኻዊ መድረኽ ከተንበልብል ርእዮም ንዝገብሩሎም ዘለዉ ምትብባዕ ብምምስጋን፣ እቲ ሓልዮትን ምድጋፍን ሞራል የስንቕ ከም ዘሎ ኣብሪሆም። ብመሰረት ማሕበር ስፖርት ዮቶበሪ ከባቢኣን ሽዌደን ዝሰደዱልና ውጽኢት፣ ንኤርትራ ወኪለን ክልተ ጋንታታት ይሳተፋ ከም ዘለዋ፣ እታ ብደቂ 13 ዓመት ዝቖመት ጋንታ ኣብ ቀዳማይ ግጥማ ዓወት ከተመዝግብ እንከላ፣ እታ ብደቂ 11 ዓመት ዝቖመት ድማ ተሳዒራ ኣላ። ኣብዚ ካብ 20 ክሳብ 25 ሓምለ ኣብ ከተማ ዩቶቤሪ ደንማርክ ዝካየድ ዘሎ ዓለምለኻዊ ስፖርታዊ ቅነ ዳና ካፕ ኤርትራ ካብ ማሕበር ስፖርት ኤርትራውያን ነበርቲ ዩቶቤሪ ሽወደን ብዝተመላኣላ ክልተ ጋንታታት ምስ ዛምቢያን ጋናን ብምስራዕ ንኣፍሪቃ ወኪላ ትሳተፍ ከም ዘላ ይፍለጥ። ኣብ 1981 ብተሳታፍነት 222 ጋንታታት ዝጀመረ ስፖርታዊ ቅነ ኩዕሶ እግሪ ዳና ካፕ ብዕቤቱ ኣብ ዓለም ብሳልሳይ ደረጃ ይስራዕ። ዜና ውሽጢ ሃገር እዚ ክትከታተሉ ዝጸናሕኩም ነይሩ። ዝኸበርኩም ተዓዘብትና፣ ንዜና ሃገራት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣይትርሕቁ።